ሰላም፣ ከመይ ቀኒኹም? ምሳኹም ዘለኹ እልልታ እየ። ሎማዓንቲ ሓንቲ ኣገዳሲ ቪድዮ እየ ሒዘ መፅየ ዘለኹ። ክሳብ መወዳእታ ተኸታተሉኒ ኢኹም። ብዛዕባ ፍራውድ ወይ ከዓ ስካመርስ ክንብሎ ንኽእል ወይ ከዓ ንኣታለልቲ፣ ንዓና ደው ኢሎም ከም ሓቀኛታት መሲሎም ሲ፣ ካብ ነቲ ናይ ቴሌፎንና ወይ ከዓኒ ናይ ባንክና ነገር ተቆፃፂሮም ገንዘብና ካባና ካብ ኢድና ክወስዱ ከለዉ ማለት እዩ። ስለዚ ብዙሕ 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 እዩ ዘጋጥም፣ ኣነ ኣብ ካናዳ ዝሰምዖ ማለት እዩ። ወላ ንዓይ ፐርሰናሊ ስለ ደጉርሕኒ ምፅእ ዝበልኩ ብዛ ዓዲ ይነግረካ እዩ ሰብ፣ ከምዚ ክድውለልካ ከሎ ሰብ ወይ ዝኾነ ቴክስት ክመፀካ ከሎ ከይትቕበሉ፣ ከይትምልስሎም ዝብል ስለ ዝነገሩና ኣብቲ መጀመርያ ዝመፃና፣ ሓቂ ዘረባ ንዓና ፐርሰናል ኣየጋጠመናን፣ ግን ብዙሕ ሰብ ትሰሚዕ ኢኻ፣ ብሶሻል ሚድያ ድዩ ወላ ብኣካል ትፈልጦ ማለት እዩ። ከምኡ ዘጋጠሞም፣ ከይፈለጡ ድውል ኣቢሎም ከምዚ ኢሉ ዕዳ ኣለካ፣ ስለዚ ክትከፍሎ ኣለካ፣ ተዘይከፊልካ ኢኻ ከምዚ ክትከውን ኢኻ ገለ ኢሎም። ሕጂ ትፈርሕ ኢኻ። ናይ ጋቨርንመንት መሲልካ፣ ካብ ጋቨርንመንት ኮይኖም እዮም፣ ተመሲሎም እዮም ዝድውሉልካ ማለት እዩ። ንሕና ከዓኒ ከም ሓቀኛታት መሲሎም ስለ ዝድውሉልካ እቲ ዘሎ ኢንፎርሜሽን ናይ ካርድና ድዩ፣ ናይ ክረዲት ካርድና ድዩ፣ ናይ ዋላ ናይ ዴቢት ካርድና ድዩ፣ ከይተረዳእካ ትህቦም ማለት እዩ። ድሕሪኡ ኣብ ባንክኻ ዘሎ ገንዘብ ይቆፃፀርዎ ባዕሎም ማለት እዩ። ስለዚ ካብ ከምዚ ብኸመይ ኢና ክንድሕን ዝብል ማለት እዩ። ኣነ ዝገብሮ 6 ዓመት ልዕሊ እዩ ጌርና ኣለና ኣብዚ ዓዲ። ክሳብ ሕጂ ከምኡ ኣይጋጠመና ዝበልኩኹም፣ ከምኡ ዝበሉና ሰባት ሰሚዕናዮም፣ ክሳብ ሕጂ ከዓኒ ፀገም ኣየጋጥመናን ማለት እዩ። ዝኾነ ዝደወለለይ ሰብ ዘይፈልጦ ማለት እዩ። ማለት ሲ ካብ ጋቨርንመንት ሰብ ክድውለልና ኣይክእል እዩ። ዋላ ካብ ባንክ ድዩ ዋላ ካብ ዝኾነ ዓይነት ካምፓኒታት እዚ ዘገድስ ማለት እዩ። እዚ ንዓና ሲ መንግስታዊ ዝኾነ ደወላት ሲ ክድወለና ኣይክእልን እዩ። እንታይ እዮም ዝገብሩ? መንግስታዊ ብደብዳቤ ጥራይ እዮም ዝሰዱልና፣ ናብ ገዛና ፖስት ሰዱልና። ድሕሪኡ ንሕና፣ ንስኻ ክትድውለሎም ትኽእል ኢኻ፣ እቲ ኣረጋጊፅካ ማለት እዩ፣ እቲ ቴሌፎናቶም ርኢኻ። እንተዘይኮይኑ ግን ካብ ከምዚ ኢና፣ ካብ CRA ኢና ደው ኢልናልኩም ወይ ናይ ቴሌፎንካ ካምፓኒ ክኾኑ ይኽእሉ፣ ሮጀርስ ኢና ገለገለ ኢሎም ብዙሕ እዮም ዘደናግሩ። ስለዚ ዝኾነ ሰብ ደው ኢሉልና ካርድና ይኹን ኢንፎርሜሽንና፣ ዝኾነ ናህና ፐርሰናል ዝኾነ ኢንፎርሜሽን ክንህብ ከም ዘይብልና ጠቕላላ ማለት እዩ። ካልኣይቲ ከዓኒ ብብዝሒ ሕጂ ኩሉ ግዜ ንዓይ ቴሌፎን ድወለኒ እዩ። ዋላ ተቐበልክዎም ፕረስ 1 ከምዚ ገይሩ፣ እንድሕር ዳ ናብ ኢንግሊሽ ክትሓልፍ ደሊኺ ፕረስ 1፣ ከምዚ ተኮይኑ ፕረስ 2 እንዳበሉ ሕጂ ቻይና እዞም መብዛሕትኦም ሕጂ ህንዲ ገለ እዮም ዝድውሉልካ ማለት እዩ። ሕጂ ኣነ ዋላ ይቀበሎም፣ እንድሕር ተቐቢለዮም የጥፍኦም ጥራይ፣ ዋላ ሓደ ኣይቅፅልን እየ ማለት እዩ፣ ምስኦም ዘራኽብ የብልና ማለት እዩ። ካልእ ከ እንታይ ይገብሩ? ቴክስት ከዓኒ ኣነ ሕጂ መዓልታዊ በቃ ከይመፀና ኣይውዕልን እዩ። I don't know ንስኹም ከማይ ዲኹም ዋላ ከመይ ኢኹም። ቴሌፎን ሓደ ሓደ ግዜ እንድሕር ጀሚሮም ዳርጋ ኣይቋርፁን እዮም። ከምዚ መዓልታዊ ክድወለካ ይቐኒ፣ ሓንሳብ ተጠፊኦም ከዓኒ ጥፍእ ኢሎምልካ ይቐኒ ማለት እዩ። ሕጂ ስፔሻል ኣብዚ ሕጂ ግዜ እዚ ናይ ታክስ ሲዝን ስለ ዘለና ኣመኻንዮም፣ ካብ ስራሕ ኢና ወይ ካብ CRA ኢና ወይ ገለ ኢና ኢሎም ብዙሓት ስካመራት ሕጂ ኣብዚ ሕጂ ግዜ ብጣዕሚ እዮም ዝበዝሑ፣ ብዙሕ እዮም ሰብ ዘታልሉ። ስለዚ ክትጥቀቁ ኣለኩም። እታ ዝበልክዋ ናይ ቴክስት ከዓኒ ኣነ ሕጂ ዳርጋ መዓልታዊ ከይመፀኒ ኣይውዕልን እዩ ተበልኩ ብዘይ ምግናን ማለት እዩ። ንሓንሳብ ደሊቨሪ ክኸውን ድግብኦ ንብረትኪ ስለ ደይመፀ፣ ኣብ ዝጠውቁ ዶ ገለ ዶ ኢሎም ሊንክ ሰዱልካ። ንሓንሳብ ሮጀርስ፣ ኣነ ሕጂ ሮጀርስ ኣይኮንኩ፣ ናተይ ናይ ቴሌፎን ካምፓኒ ማለት እዩ። ካብ ሮጀርስ ኢና ኦቨርቻርጅ ጌርናልኪ፣ ብጌጋ ሲ ኦቨርቻርጅ ጌርናልኪ ዝሓለፈ ወርሒ እሞኒ ኣብዛ ሊንክ እዚኣ ጠዊቕኪ ክንመልሰልኪ ኢና ገለ ምሻሎ ናንሰንስ ማለት እዩ። ሓደ ሓደ ግዜ ግን ክመስለና ክእል እዩ። ሕጂ ኣነ ፎር ኤግዛምፕል እንድሕር ደኣ ሮጀርስ ዝጥቀም እንተኮይነ ከምኡ ገይሮም ከጥቅዑና ክእሉ እዮም ማለት እየ። ስለዚ ኦቨርቻርጅ ጌርና ካለና ክብሉካ ከለዉ፣ ዋው፣ ኣነ ሮጀር ኢኻ ትጥቀም ዘለኻ፣ ናትካ ካምፓኒ እዮም፣ ከመይ ደኣ ልዕሊ እቲ ዝግብኦ ወሲዶም ማለት ድዩ ካብ ባንከይ ገለ ኢልካ ሲ ከይተረዳእካ ኣብቲ ዝበሉኻ ሊንክ ጠዊቕካ ደሓር ናብቲ ናይ ካርድኻ ኢንፎርሜሽን ክትሰግር ትኽእል ማለት እዩ። ስለዚ ካብ ከምዚ ዓይነት ሊንክታት በቃ ተዘይጠወቕናዮ፣ ተዘይፀቐጥናዮ ማለት ጠዊቕና እቲ ዝብለና እዚ ኢንስትራክሽናት ተዘይገበርና ተመራፂ እዩ። ኣነ ከምኡ ዓይነት ይመፀኒ፣ ጀስት ኢግኖር በቃ። ምክንያቱ ኣነ ኦቨርቻርጅ እንድሕር ገይሮምኒ ደው ኢለ ናብቶም ካምፓኒ መጀመርያ እቲ ሂብናዮም ዘለና ካርድ ኣውቶማቲክ እንድሕር ዝወስዱ ኮይኖም ወርሓዊ ቸክ ንገብሮ ኦንላይን ስለ ዝኾነ ማሲ ሎሚ ቀሊል እዩ። ኩሉ ኦንላይን ስለ ቸክ ትገብሮ፣ ክንደይ ወሲዶምልካ ካብ ካርድኻ፣ ልዕሊ ዓቐን ወሲዶም ድዮም ወይስ ከመይ እዩ ቸክ ትገብር መጀመርያ ማለት እዩ። ከይተደሃልና ወይ ከዓ ከይተሸርሸርና ርግእ ኢልና ማለት እዩ። ሓንሳባ ትንፍስ ኣቢልና ቸክ ንገብር መጀመርያ ካርድና። እንድሕር ደኣ ከምኡ ኮይኑ ተሰሚዕና፣ ኦቨርቻርጅ ዝገበሩና ኮይኑ ተሰሚዕና ከዓኒ ደዊልና ባዕልና። ምክንያቱ ባዕልኻ ክድውል ከለኻ ናብቲ ካምፓኒ ከም ትድውል ዘለኻ ኣረጋጊፅካ ስለ ትድውል ዘለኻ ምስኦም ኢኻ ትዛረብ ዘለኻ። ተዘይኮይኑ ግን እሶም ክድውሉልካ ከለዉ ግን መን እዩ ዝድውለልካ ዘሎ ከማን ኣይትፈልጥን ኢኻ። ዳትስ ዋይ ሕጂ ባዕልና ክንድውል ደዊልና ክንዘራረብ ንኽእል ተኾይና ወይ ከዓ ብኣካል ከዓኒ ብፍላይ ባንክታት ገለ መለታት ብኣካል ኬድና ክንዘራረብ ኣለና። ምክንያቱ ዝዓበየ ነገር ስለ ዝኾነ ካብ ባንክ ደዊሉ ከም ዝግበር ከም ዝግበር ድብለካ ሰብ የለን ማለት እዩ። እንድሕር ደኣ ከምኡ ኢሎምኻ ከዓ ኖ ክመፅእ እየ ኣብኣ፣ ኣብታ ባንክ መፅእ ክነግረኩም እየ ክዘራረበኩም እየ ኢልካ ከዓ ተዓፅዎ። ወላ ሓደ ኢንፎርሜሽን ከይሃብካ ክትዓፅዎም ኣለካ ማለት እዩ። ድሕሪኡ ኣብቲ ባንክ ከይድካ ከም ዝብል ደወል መፂኒ ደዊልኩምለይ ዲኹም ኢልኩም ከዓ ትሓትዎም ማለት እዩ። እሶም ከዓኒ የስ እወ ድዮም ክብልኹም ኖ ክብልኹም ከዓኒ ኣብኡ ተረጋግፁ ብኣካል። ሕጂ ብፍላይ እዚ ናይ ባንክታት ናይ ገለመለታት ሲ ብኣካል ከድና ክንገብሮ ስለ ንኽእል ኖ ኣነ ብቴሌፎን ክረዳእኩም ኣይክእልን እየ፣ መፅእ ኣብኡ ክዛረበኩም እየ ከምኡ እንተኢልኩሞም፣ ገሊኦም ጠዋሊኦም ሽዑ ንሽዑ ዳዓፅኹም ማለት እዩ። ገሊኦም ከዓ ገለ ምክንያት ከምፅኡ ይኽእሉ ኾኑ፣ ግን ንስኹም ክትግርሁ የብልኩም። ብፍላይ ከዓ ብፍላይ በጃኹም ሓደሽቲ ሰባት ማለት እዩ ናብዚ ካናዳ ትመፁ ተጠንቀቑ ኢኹም። ብስራሕ ምክንያት ናይ ስራሕ ኢና ኢሎም ክድውሉልኩም ይኽእሉ ወይ ሓደሽቲ ስለ ዘለኹም ናይ ካርድ ናይ ቴሌፎንካ፣ ከም ዝብሎ ዝፀናሕኩ ካምፓኒ ኢና ከምዚ ኢና፣ ከይከፈልካ ሓሊፍካ ገለ ኢሎም ብዙሕ ክድውሉልኩም ከደናግሩኩም ስለ ዝኽእሉ ካርድኻ ሃበና፣ ክሬዲት ካርድኻ ባዕልኻ ደሓን ካብ ኬድካ ትኸፍሎ በዚ ደሓነይ ዝቐለለ መንገድስ፣ ብሓፈሽኡ ከም ገይሮም ከዕሽውካ ክእሉ እዮም። ስለዚ ሓደሽቲ ብፍላይ እንድሕር ኮይንካ ኖ ኣነ ዝፈልጥ ሰብ ምሳይ ሓወይ ተልዩ ወይ ምሻሎ ዝኾነ ቤተሰብ ተልይኩም ምሳኹም ተዘይኮይኑ ከዓ ኣነ ኣብታ ቦታ ከይደ ክዘራረበኩም እየ፣ ኣብኡ መፅእ ክዘራረበኩም እየ ትብሎም ተዓፁ ማለት እዩ። ክረዳእኩም ኣይክእልን ሕጂ ብቴሌፎን ኣይፈልጥን እየ፣ ወላ ሓደ ኢንፎርሜሽን ክበኩም ፈቃደኛ ኣይኮንኩን። በቃ ወዲእኹም። ወላ ሓደ መፂኡ ገዛኹም ኣውፃኢ ኢንፎርሜሽን ከገለ ዝብለካ ሰብ የለን መቸም። ስለዚ ብፍላይ ሓደሽቲ ዘለውኩም ትፈልጥዎም ሰባት ሸር በሎም ኢኹም እዛ ቪድዮ። ብዝተኻእለና መጠን ንጠንቀቕ። ምክንያቱ ይስማዓካ እዩ ብጣዕሚ። ምክንያቱ ከምዚ ኣጋጢምኒ፣ ከምዚ ሰሪቖምኒ፣ ከምዚ ወሲዶምለይ ክብል ከሎ ከመይ ገይሩ ሰብ የምፅኦ ስለ ዘሎ፣ ስለ ዝርድአና እቲ ገንዘብ ሲ ብኸመይ ነምፅኦ ኣለና መቸም ኩላህና ንስሕቶ ኣይኮነን። ከምኡ ጌርካ ኣምፂኻስ መፍቶ እዚኦም ክትከውን ከዓኒ ኣይወሓጠልካን ማለት እዩ። ሕጂ ከም ዝበልኩኹም ኣብ ዝሓለፈ ሰሙን ብዙሓት ኣብ ካናዳ ዝቕመጡ ኣነ ዝፈለዱሎም ማለት እዩ ከምኡ ሸር ክብልኦ እኒኦም ሲ፣ ብዙሓት ሰባት ዘጋጠሞም ስለ ዝነበሩ ንዕኦም ተመርኪሶም ሸር ክብልኦ እኒኦም ተጠንቀቑ ተጠንቀቑ ክብሉ ኣነ ከዓ ናይ ሓንቲ ሓፍትና ኤልሳ እያ ሽማ መስለኒ ከማነይ፣ ትገልፅ ነይራ ማለት እዩ። ከምዚ ኢሉ ሰባት ስካመርስ በዚሖም ስለ ዘለዉ፣ ኣመኻንዮም ኢንተርነት ካጥፊኦም፣ ኢንተርነት ካጠፊኡ ስለ ዘሎ ክንመልሰልካ ኢና ገለ ኢሎም ሎሚ ብጣዕሚ ተራቂቑ እዩ ዘሎ ኩሉ ነገር። ብጣዕሚ የሰንብደካ እዩ ምሻሎ ዋላ ንክትኣምኖ ከማነይ። ሕጂ ከምኡ ኢሎም ተራቂቖም እቲ ኢንስትራክሽን ሂቡኻ እሞ በዚ ጠውቕ በዚ ጠውቕ እንዳበሉስ ደሓር እቲ ኣብ ትሕቲ ቁፅፅሮም የእትውዋ ነታ ቴሌፎንካ ገለ መለ ኢኻ ማለት እዩ። ኩሉ እቲ ፓስወርድ ገለ መለ ኣብ ትሕቲ ቁፅፅሮም ይኸውን። ድሕሪ ብከምኡ ዋላ ሓደ ክትገብር ኣይትኽእልን ማለት እዩ። ንስኻ ክትዓፅዎ ክተብሎ ከማን ኣይትኽእልን ኢኻ። እሶም እዮም ብኡ ኮይኖም ዝቆፃፀርዎ። ስለዚ ከምኡ ኢላ ክተብል ምስ ሰማዕኹዋ ሸር ኢለ ኣብ ቲክቶከይ ብዙሕ ሰብ ርእይዎ፣ ልዕሊ 600 ሸር ኢሎሞ፣ ልዕሊ 1000 ዝኸውን ላይክ፣ 40-50,000 ዝኸውን ከዓኒ ቪውስ ተራእያ ማለት እታ ቪድዮ። ድሕሪኡ ማዕረ ክንደይ ኣገዳሲ ምዃኑ እቲ ቪድዮ ምስ ተረድአኒ፣ ኦኬ፣ ኣብ ቲክቶክ ዘሎ ማለት ሰብ ርእይዎ ኣሎ። ሓደ ቁሩብ ማለት ብዙሕ ሰብ እዩ ንዓይ ብጣዕሚ፣ ኣነ ከምኡ ዓይነት ክሳይ ርእየ ኣይፈልጥን እየ ማለት እዩ። ኣብ ቲክቶክ ዘይጥቀም ከዓ ኣብ ዩቲዩብ ዘሎ ሰብ ከዓ እስከ ዘይነግሮ ብምባል እየ ናባኹም ደብላ ዘለኹ እሞኒ ኣንዊሐዮ ክኸውን ይኽእል እየ፣ ግን ኣገዳሲ ኢንፎርሜሽን ስለ ዝኾነ ንጠንቀቕ ክብል ኢለ እየ። ምክንያቱ ብፍላይ ከም ዝበልኩ ኣቐዲመ ሲዝን እዚ ናይ ታክስ ሲዝን ስለ ዝኾነ ኣመኻንዮም ብዙሕ ነገራት ብዙሕ ምክንያታት ክህሉ ይኽእሉ እዩ። ኣነ ወላ ዘይገለፅክዎ ብዙሕ ኣሎ ምክንያታት። ተጠንቀቑ ኢኹም። ሸር ንበላ እዛ ቪድዮ። ክሳብ ካልእ መዓልቲ ብካልእ ቪድዮ ዝመፀኩም ከኣ ሰሰናይ። ባይ ባይ።